ደሓን ድያ? ደፈና ኢኻ። እዚኣ እንታይ ደሓን ኣሎ? ወሓላ ውሽጢ እኮ ጌራትና። እዚ ዶ ዘይዚ? ቴዲ፣ ንዓባ ነዚ ግዜ ሽበቦ። ኣይ ሕጂ እንዳ መጺኻ። ሕጂ ኣበለ። ያ ብኾፍ መዓኮርና ርሂጹስ ሕጂ ዳ መጺና ትብል? ሕጂ ዳ ንመለሰሉ ግዜ እኳ እዩ ነይሩ። ከምኡ ደኣ ኣንበልስ መግደስ ኮይንዋ። በቃ ደንጊኻ ምምጻእ ከም ሓደ ናይ ስራሕ ዕማም ገይራ እያ ወሲዳቶ። ቴዲ፣ ጓል ኣንስተይቲ ምዃንኻ እባ ግምት ግበረላ። ስራሕ ጓል ኣንስተይቲ ዶ ንዓኻ ጠፊእካ? ብዓቢኡ ስራሕ ገዛኻ መወዳእታ የብሉን። ክላዋ፣ እዛ ወደ ወደ እዚኣ ትሰርሖ ናይ ገዛ ስራሕ ዋላ ሓደ እዩ ዘየለ። ከምኡ ደኣ። እንታይ ደኣ ኢልካ ዘላ? እዚኣ ሶፊያ ዘርእስታ መጽሓፍ እያ። መጽሓፍ ሶፊያ? መጽሓፍ ሶፊያ ክብሉ ብዕላል ሰሚዐ ኣለኹ። ከንብባ ግን ፈጺመ ግዜ ኣይረኸብኩላን። እስከላ? ደርዘን መጽሓፍ ኢኻ። ሶፊያ ኸ እንታይ ማለት እዩ? ወል፣ ሶፊያ ማለት ኣብ ግዜ ሶፊያውያን ዝነበረ ሓይልን ንግስነትን ዝተወስደ ስም እዩ። ትሕዝቶኣ ኸኣ ሰነድ መሪሕ ምህዞን ፈጠራን ዝተመርኮሰት ኮይና፣ ፍልስፍናዊ ሓይሊ ወይ ፍልስፍናዊ ስነ ሓሳብ ዝሓቖፈት እያ። ብሓፈሻ ግን ነዛ መጽሓፍ እዚኣ ምንባብ ማለት ኪኖ ስግር ሓሊፍካ ምጽናሕን ጋእ ኢልካ ንድሕሪት ተመሊስካ ዝነበርካዮ ሃዋህው ምብርባርን፣ ኣብዚ ሕጂ ህሞት ንስኻ መን ኢኻ? ካበይ መጺኻ? ሕሉፍን መጻእን ህይወትካ ኣብ ሓደ ጠሚራ ኣበየናይ ምንባር ትመርጽ? ስለምንታይከ? እናበለት ዓቕልን ምስትብሃልን ትሓትት መጽሓፍ እያ። እምባ፣ እሞ ነዚ ኩሉ ኣንቢብካ ወዲእካዮ ማለት ድዩ? ያ። ዋ፣ እሞ ሓንጎልካ ጥዑይ ኣሎ። ዋጣ ኢና ጌርና። ነዞም ዓው ኢሎም ዝውጭጩ ሰማዕቲ ብለሲ ከምዚ ገቲርክና ትውዕሊ። ዋይ ሰርሕኒ ትርእሲ። ዋጣ እንታይ ዓይነት ቁርቤት ክብል እያ እዛ ዓድና እዚኣ? ኣነ ዝገርመኒ ግን ሓደ ነገር ኣሎ። ዋ። ክሳብ መኣስ እዮም ከም ነብርን ጠሌቦን እናተሃዳደንኩም ክትነብሩ? ዋላ ንሓንቲ መዓልቲ ከማን ክትሰማምዑ ኣይትኽእሉን? ኣብርሽ ሓወይ፣ ፍጥረት ዝበሃል ኣሎ ከሰማምዓካ ዘይክእል። ስለዚ ምሳይ ከይሰማማዕ ምስ ፍጥረቱ ተሰማሚዑ እዩ። ኣቲ ድሙ፣ ደንጊኽና ተበላክስ ፍጥረት ዶ ዋላ ወዲ ፍጥረት ትብሊ? ውኻርያ። ቴዲ ሓወይ፣ ኣነስ ሓፍትኻ እየ። ድሙን ውኻርያን እንተሰሚዕናኻ ግን ፍሕጅርጅር ከብላኻ እየን። ቴዲ፣ እንካ ሞት ስምዓኒ። እስከ ርሓቕለይ፣ ርሓቕለይ። እስኺ ሰምዕዮ ዘለኺ እንዳሕረቐንስ፣ ድሙ ኣነ ኸኣ ክሰምዓልኪ? ናተይ እሞ ጽንሓልኪ። እስኽስ ካብዚ ሰምዕዮ ዘለኽስ እንታይ ኢኺ ትምሃሪ? ጨርባሕባሕ። ኣላ ቴዲ ዓርከይ፣ ግድን ድዩ ሙዚቃ ክትመሃር ስለ ዘለካ ጥራይ ትሰምዖ? ኣቱም ሰባት እወ፣ ስማዕ ኣብሪ መዓል። መሰረታዊ ጉዕዞ ህይወትካ ሙዚቃ እዩ ዘቕርብ። ናይ ሕሉፍ ህይወትካ እውን ሙዚቃ ተሰኒዱ ይጸንሓካ። ባህሊ፣ እምነት፣ ልምዲ ሙዚቃ ቀርበልካ። ስርዓት፣ ፖለቲካ፣ ማሕበራዊ ህይወት ሙዚቃ እዩ ዘቕርበልካ። ኮታ ሙዚቃ ዘይኣትዎ ክፋል ጉዕዞ ህይወት ዋላ ሓደ የለን። ሱር መሰረት መልክዕ ሕብረተሰብ ዓለምና ከማን ሙዚቃ እዩ። ኣድማሳዊ ቋንቋ ዝብል ዓቢ ስም ከማን ወኒኑ ይርከብ። እዚ ክብለኩም ከለኹ ግን እዞም ኩሎም ናይ ስነ ጥበባውያን ናይ ሃገርና ከይመስለኩም። ብፍላይ እዞም ኣብ ስደት ዝነብሩ። ከመይ ጌርካ እሞ ከምኡ ትብል? ዋላ እቶም ኣብ ስደት ዝነብሩ ስነ ጥበባውያን እኮ ነቲ ናይ ስደት ህይወቶም ተጻዊሮም ብዘለዎም ዓቕሚ ፋሕተርተር እንታበሉስ፣ እንተኽኢልካ ሃናጺ ርእይቶ ክትህቦም እምበር ከምዚ ኢልካ ከተቃልሎም ኣይግባኣካን እዩ። ኣበይ እሞ ርዶ ኢልካ? ኣኺልዎ እኮ ንሶም በቃ ጸሓይ ዓሪባቶም። ክንዳኻ ዘይኣኽላ ምሕማይ ከውዕላ ትብል ዓባይ። ቴዲ፣ ቅድም እኮ ከምቲ ናታ ዝተረፈት ድሕሪኡ ዓቕሚ ሓንቲ ድዩ ዋላ ፈታኒ እዩ ኣተፋፈ። ካብኡ ርእይቶኻ ሰማዕ ክረክብ እዩ። ዓቕሚ ገንዘብ ኣለዎም እንተኢልኩምኒ፣ ጽቡቕ ኣለኹ። እወ እዩ መልሰይ። እንተ ካልእ ግን፣ ብፖስተሮምን ደርፎምን ፌስቡክ ዘዕለቕለቐ፣ ከምኡ ድማ ጽቡቕ ክዳን ገይሮም፣ ጽብቕቲ ጓል ገይሮም ክሊፕ ስለ ዝሰርሑ ድዩ? ኣይኮነን። እንተኽኢሎም፣ ሓጋዝን ሓባርን መኣዛን ንዓጋብን ዝኾነ ስራሕ እሞ ንሕብረተሰብ የረክቡ። ብድሕሪኡ ስነ ጥበባውያን ዝብል ስም ንረክብ። ንምዃኑ ስነ ጥበብ እንታይ ድዩ ትርጉሙ? ከም ዝመስለኒ ደኣ እሞ ስነ ምግባር ማለት እዩ። ጽቡቕ ኣለኺ። ጽቡቕ ኣለኺ ቤኪ። ስነ ጥበብ ማለት እኮ ስነ ምንባር፣ ስነ ህይወት፣ ስነ ቃልሲ። ኣብ ህይወት ዘሎ ናይ ውረድ ደይብ ከመይ ጌርካ ተጣቢብካ ትብድሆ ናይ ቃልሲ ዓውዲ እዩ። ያ፣ ስነ ጥበብ ወላ እኳ ሱር ሓይሊ ናይ ሓደ ሕብረተሰብ እንተኾነ፣ ምፍታን ግን ሓደጋ የብሉን። ስለ ዝፈተኑ ደይኮኑ እቶም ዓበይቲ ስነ ጥበባውያን ንብሎም ኣብቲ ዝለዓለ ደረጃ በጺሖም ዘለዉ። ምኽንያቱ ንስነ ጥበብ ኢሉ ዝተፈጥረ ሰብ ክሳብ ዘየለ። ኣሎ እምበር ኣብሪሂሞ። ኩሉ ሰብ ናቱ ሞያን ዓውድን ኣለዎ። ሞያኻ ዘይምፍላጥካ እቲ ዝኸፍአ ነገር እዩ። እዛ ኩላ ሰብ ኣብ ሞያ ተትስኳዕ ርግኣት ምተፈጥረ። ሞያ ከኣ ምኸበረ። ገሊኣ ግን ነቲ ሞያኣ ናብ ስነ ጥበብ ተሰልሞ እሞ ጽግዕተኛ ኮይና ከኣ ዕዲዲግ ትብል ንረኽባ። ነቲ ብቲ ዓውዲ ዝነጥፍ ከኣ ዕንቅፋት ትኾኖ። ንዓባ ቴዲ፣ ከመይ ጌርካ ኢኻ እሞ ከይፈተንካ ስነ ጥበብ ዓውድኻን ሞያኻን ምዃኑ ዘይምዃኑ ተረጋግጽ? ዋ፣ ኣበሸይካ። እዚ ደኣ እሞ እንታይ ሕቶን መልስን ደሊኻሉ? ንስኻን ባዕልኻ። ብራቮ ሚኮ። ኣንበሲት። ኣቲ ፍርቂ ነብስኺስ እባ ኣንበሲት ኢኺ። ዝተረፈኸ? ድሙ ንዃርያን። ሰሚዕካ ኣለኻ ኣብሪሂሞ ዓርከይ። ንነብስኻ ልዕሊ ማንም ንስኻ ኢኻ ዓቕማን ድሌታን ትፈልጣ። ዓቕምኻ መሚኻ ኣብ ተድምዓሉ እንተነጢፍካ ድማ ኣድማዒ ትኸውን። ውጽኢቱ ድማ ዕግበት ይፈጥረልካ። ሙዚቃ እኮ ምሁብ እዝኒ ሰማዒ እዩ። ያ፣ ጽቡቕ ኣላ። ሙዚቃ ንገለ ሰባት ደስ ክብሎም ይኽእል፣ ንገለ ሰባት ከኣ ደስ ዘይክብሎም ይኽእል። እምበር ኩሉ እኮ ብህርመት ዝተሰነየ እኮ እዩ። ኖ፣ ኖ፣ ኖ። ሙዚቃ ብእዝኒ ሰማዒ ዘይኮነ ብዓይኒ ተርጓሚ እዩ። ሙዚቃ ትርጉምን መልእኽትን ኣለዎ። ኩሉ ዘድምጽ ህርመት ሰሓብነት ኣለዎ ማለት ኣይኮነን። ንኣብነት ክራር፣ ዋጣ፣ ኣበንጋላ ከይተቓነየ ከመይ ኢሉ እዩ ወንኻ ክለዓዕል ዝኽእል? እዞም ኣብ ሃገርና ዘለዉ ኣብ ዘይሞይኦም ዝርከቡ ስነ ጥበባውያን ግን በቲ ዘይተቓነየ ምህሙን ህርመቶም፣ በቲ ምህሙን ህርመቶም ድማ በዓል ሚኩ ክሳብ ዝርህጻ ወነን ኣጥፊኤን ቁጽይጽይ ይብላ። ኣብርሽ፣ እዚ ወዲ ዓቢ ጸገም ኣለዎ። ሕማም ዘየሰማምዕ ባህሪ ዶ ኢልክዮ ሚኪ ሽኮር? ብሓቂ ሕማም ዘየሰማምዕ ባህሪ፣ ፍሉይ ፍጥረት። ከምኡ ይኮነን ኣሕዋት። ሓደ ሓደ ግዜ ይርኤ፣ ኣዕሩኽተይ ኣለዉ ኣብ ሞያ ደረፍቲ ዝፍትኑ። ስርሖም ወዲኦም ብመንገዲ ኢሜይል ናብ ዝኾነ ቻነል ዝሰድዎ እሞ፣ ሰብ ቻነላት ድማ ኣይንርኣዮ። ኣብኡ ዘሎ ሕፍረትን ውርደትን እዋ ልክዕ ከም ጣኦት ተመሊኹ እቲ ስራሕ ዘይኮነ እቲ ሰብ እዩ ዘገድሶ። ኣብ ዓድና ኸኣ ብኣንጻሩ እቲ ስራሕ የገድሶ። ወላ እቲ ስራሕ ዘይረብሕ ይኹን ስኢሎም እዮም ዝዝርግሑ። ምኽንያቱ ዘይተኣደነ ረብሓ ጉዕዞ። ያ ስነ ጥበብ እኮ በቃ ረብሓታት ምዕባይ ጥራይ ኮይኑ ቢዝነስ በቃ። ሓቅኻ ኣለኻ። ሓደ መሓዛይ ኣሎ ደራፋይ፣ ግጥምን ዜማን ባዕሉ እዩ ዝሰርሖ። ጽቡቕ መልእኽቲ እውን ኣለዎ ስራሓቱ። ግን ኣብ ትግርኛ ስቱድዮ ኣዝዩ ውሑድ እዩ። ሚኩ፣ ጌም ናይ ቻናላት ኣይፈለጥክዮን ኣለኺ። ሳግላ ብላዕ ግን ከኣ ኣይትቑላዕ እዩ ኮይኑና ዘሎ። ገለ ቻናላት ከኣ ኣለዋ፣ ብኣንጻሩ ንስነ ጥበባውያን ጽቡቕ ገይረን ዘተባብዓን ዝጉስጉሳን። ካብ ዝገርመኩም፣ ሓንሳብ ስለ ዝጸላእኩሞም ኢኹም እምበር፣ ሕማቕ ስራሕ ዝበሃል ከም ዘየለ። ምኽንያቱ ንሓደ ስራሕ ክሰርሑ ከለዉ ናይ ኣርባዕተ ሓሙሽተ ርእሲ እዩ ዝኸስሩ። ውጽኢቱ ከኣ ዕዉት ዝኾነ ስራሕ ይሰርሑ ኣለዉ። ደሓር ከኣ ዝኾነ ስነ ጥበባዊ ጥር ኢሉ ናብ ህቡብነት ዝደየበ እኮ የለን። ነዊሕ ዝወሰደ ልምምድን ሓያል ጻዕሪን ነቲ ዝና ዝሃቦ። ስለዚ ዝኾነ ስራሕ ግዜን ቦታን ከም ዘድልዮ ክዝንግዑ የብሉን። የስ፣ መጺኻኒ። ኣብኣ እንድያ ዘላ እቲኣ ሓረግ። ኣርባዕተ ሓሙሽተ ርእሲ እኮ ፈሲስዎም ድዮም። ግን እታ ምስጢር ዕወት ናይታ ስራሕ ኣብዚኣ እያ ዘላ። ሓዙኒ። እቲ ናይ መጀመርያ ሰራሓይ ገጣማይ ነይሩ። እቲ ገጣማይ ነታ ግጥሚ ምስ ወድኣ፣ ኣብ ክንዲ ኣብቲ ዓውዲ ዝነጥፉ ስነ ጥበባውያን ሒዙ ከይዱ፣ እስከ እዚኣ ረኣዩለይ፣ እንታይ ምምዕራያት የድልያ ኣሎ ዝብሎ። ከም ዘላታ ናብ ዘያማይ ሒዝዋ ከይዱ፣ እዚኣ እባ ዜማ ስርሓለይ ይብሎ። ብድሕሪኡ እቲ ዘያማይ ድማ ከም ዘላቶ ስርሓ። ብድሕሪኡ ነቲ ንደራፋይ ክደርፋ ወከሶ። እቲ ድምጻዊ ድማ ከም ዘላታ ይደርፋ። ድሕሪኡ ስቱድዮን ክሊፕ ምልዓልን ጥራይ ተሪፉ። በቃ ተወዲኣ። ኢዳ ሂባ። ብዘይ ዝኾነ ዲስካስን ህየሳን ተወዲኣ። ንህዝቢ ተዋሂባ። እስከ ስምዑ። እዛ ደርፊ እዚኣስ ከመይ ኢላ እያ ዓይኒ ረኣዪ መሊኣ እዝኒ ሰማዒ ክትኩሕኩሕ? እሞ ኸኣ ክንድቲ ንምስራሓ ዝበልካዮ ላዕልን ታሕትን ዘውጻእካዮ ወጻኢታትን ኣብ መወዳእታ ናይ ትምህርቲ እኹል ተዝኸውንከ ምጸላእኹም ዶ? ክነግረኩም ዶ? ሕራይ። ሽኩሽኳ ዘንቆሎ ጉዕዞ ባዶ ምህርቲ። ቴዲ ዓርከይ፣ ከመይ ደኣ ኣላ እዚኣ ሽኩሽኳ ዘንቆሮ ጉዕዞ ባዶ ምህርቲ? እቶም ዓብዶም ናብ ስነ ጥበብ ዘውዮም ጸኒሖም ድማ ኣንቆራ ኮይኖም ብፍላይ ንምሉእ ሕብረተሰብ በሰር ኮይኖም ከንቁርዎ ነብሩ ኣለዉ። ዝኾነ በዓል ሞያ ኣብ ዝኾነ ክፋል ሕብረተሰብ ክብሪ ኣለዎ። ጽቡቕ ኣለኺ። እቲ ሰብ ኣብ ሞይኡ ኣትዩ ዘዕግብ ስራሕ ስለ ዝሰርሐ እዩ። ውጽኢት ዕግበቶም ድማ ክብሪ ሂብዎ። ኣታ ናይዚኣቶም እኮ መግለጺ ይብሉ። ብትዕቢት ተሰርኒቖም ብዘይክኦም ካልእ ሰጠዋይ ዘሎ ኮይኑ ይስምዖም። እሞ ኸኣ እቲ ዜማ ብለቓሕ፣ እቲ ግጥሚ ብለቓሕ። ኣባዲ ሓሳብ ኬንካስ ክንድዚ ብኾኻ ኣለኻ? ዋላ እቶም ገጠምትን ዘየምትን እኮ እዮም ተጸይቖም። በቃ ኩሉ ብገንዘብ። ሓላፍነትካ ዘርጊሕካስ ወፍሪ ምብቃሕቲ ገንዘብ። ኣብ ደቂ ኣንስትዮ ሃነፍነፍ። ሓዳሮም ገዲፎም ደይኮኑ ሓዳር እንዳማቶም ከፋትሑ ዝውዕሉ ዘለዉ። ግደፉና እስከ ካልእ ከይተዛረቡና። ካብ ንላዕሊ ዳንቴ ኢኻ ክትውስኾም ደሊኻ። ናይ ብሓቂ እየ ዝብለካ ዘለኹ እዩ ማዕርገይ። ትርጉም ስነ ጥበብ ፈሊጦም ዘይኮኑ ይሸቡ ዘለዉ። እንታይ ደኣ? ያይ እታ ዝና ትብል ቃል ደም ድፋጫኻ ከይሰተኻ ኣብ ቀረባ ዝጸንሖም ስለ ዝመስሎም እዩ። በጃቶም ዓበይቲ ስነ ጥበባውያን። ቴዲ፣ ኣብ ዝኾነ ዓውዲ ርኡይ ሃጓፋት ከም ዘሎ ክነስተብህል ግባእ። ፍጹምነት ዝበሃል ነገር ክሳብ ዘየለ። ኣብቶም ዓበይቲ ስነ ጥበባውያን ንብሎም እውን እኮ ጉድለት ኣይነበረን ማለት ኣይኮነን። ኣብዞም ሕጂ ውልዶ ስነ ጥበባውያን ከኣ ኣሰርቶም ዓበይቲ ስነ ጥበባውያን ተኸቲሎም ብርቂ ዝኾነ ስራሕ ይኸፍሉ ኣለዉ። ብርታዕ ሓይሊ ስነ ጥበብ ከኣ ብቕልጡፍ ናህሪ ወሲኹ ዘጉላልዕ ዝና ኣይኮነን። ብሓፈሻ ግን ሓያል ጻዕርን ጎስጓስን እንድሕር ወሲዶምሉ ዘይዓብይሉ ምኽንያት የለን። ራእዮም እንዶ ደረስቲ፣ ገጠምቲ፣ ኤዲተራት፣ ተዋሳእቲ፣ ኣዕጋብን መሃርን ዝኾነ መደባት ይዝርግሑ። ሓቅኻ ኣለኻ በርሄ። ብፍላይ ካብ ኤርትራ ዝፍኖ ዘሎ ፊልምታት እኮ ልክዕ ከምዚ ናይ ቱርኪ እኮ እዩ። ሱቕ በሊ። ምዃን ኣዋልድ ከኣ ወዳኢትክን ትምጻእ። በቃ ኣኺልክን ህቡነት ዘለዎ ወዲ ክደልያ መሬት ክዓርበክን። ዋና ዓባ ጋብ ግበር። መንገብገብ ክትምለቑ። ንሕና ብዛዕባ እንታይ ይዛረብ ኣለና? እሱ ኸኣ ብዛዕባ ቱርኪ ዶ ምርኪ ዶ? ንዓን ቱርኳ ምርኪ። እዋ፣ ኣታ ስዲ፣ እምበር ከኣ ክትጸርፍ ጀሚርካ። ጽራሕ በል፣ ኣሃ። ኣታ ግደፉና ንሕጂ። ናብ ካልእ ኣርእስቲ ኣይትስጉርና። ጽንሑ እሞ ሚኩ፣ ቴዲ ዓርከይ፣ ኣብ ሕሉፍ ዛንታ ክውን ምግባርን ኣብ ፈጠራዊ ዛንታ ምምሃዝን ኣብ ምእላይ ስእሊ ኮነ ምቕላስ ክሊፕን ዘለዎም ሓይሊ ብጣዕሚ እዩ ዝነኣድ። ገለ ውሑዳት ከም ሸለል ኢልካ ክትሓልፎም ይገብረካ እዩ። ሓፈሻዊ ገምጋም ግን ኣብ ዝሓሸ ደረጃ ከም ዘለዉ እዩ ስራሓቶም ዘርእየካ። ስቕ በል ኣብሪሞ ዓርከይ። ከምቲ ኩሉ ዓውዲ ዋና ዘለዎ፣ ስነ ጥበብ ድማ ዋና ዘለዎ ዓውዲ። ስቕ ኢልካ ኣይኮነን ከም ድላይካ ኣበላልዓ ኛምኛም ከም ኣበላልዓ 50 ባይሽሽ። ግደፉና እስከ ሰላም ጌርና እዛ መግብና ክንበልዓ። ናይዚኦም ገፈጥ መፍጥ ተዛሪብካ ይውዳእ። ብፖስተራቶም ዓይንና ሓፈት። ብደርፎም ብዝና ትረኽቡ። ኣብ ቦታይ በይነ ጸኒሐ እምበር ኣብ ክትዕኹም ብመንፈስ ካብ ዝጽንበርኳ ነዊሕ ኣቑጺረ እየ። ክትዕኹም ብጣዕሚ ደስ ኢሉኒ። ገለ ኣለዎ። ምኽንያቱ መሃርን ሕውነታዊ ጸወታ ዝሓቖፈ መሳጢ ዕላል እዩ። ኤኒወይ ሰለሙን ይበሃል። ኣብርሃም ይበሃል። ሚካል ይበሃል። ቴዲ ይበሃል። እሞ ሰሊ ሓውና፣ ዕላልና እኳ ኣቐዲምካ ሰሚዕካ ክትከውን ተስፋ እገብር። ብዝኾነ ከነግሰካ። ኦኬ፣ ስለ ነብሲ። ኣብዚኣ እኳ ስለያ እኒኣ ተቐይርካ ጸኒሕካ። ብዛዕባ ስነ ጥበብ ኣብ ሃገርና ዘሎ ስራሓት ብሓፈሻስ ኣብ ከመይ ደረጃ ኣሎ ትብል? ኣነ እኳ እዚ ኢለ ክደፍር ኣይክእልን እየ። ግን ብዓቕመይ ቁሩብ ኣብ ስነ ጥበብ ነጥፍ እየ፣ ማለት ኣብ ስነ ጽሑፍ። ብዛዕባ ስነ ጥበብ እዚ ኢልካ ተዛሪብካ ክትውድእን መደምደምታ ክትገብርን ኣይከኣልን እዩ። ዝመስለካ ግምት ንምሃብ ግን ክታም ትገብረሉ ኢኻ። ስለ ከምኡ እዩ ከኣ ሕብረተሰብና ኣብ ክልተ ኩርናዕ ማለት ስምዒትን ርድኢትን ተገሚዑ ዝነብር ዘሎ። ስነ ጥበብ ድማ ውሉድ ናይቲ ሕብረተሰብ ስለ ዝኾነ ግድን እዩ ክምቀል ወይ ክግማዕ። ጠንቂ ናይቲ ምግማዕ ከኣ ረጽሚ ይፈጥር። ስነ ጥበብ እቲ ቀንዲ ሕመረት ኣብ ህይወትና ዓቢ ተራ ዝጻወት ባእታ እዩ። ስለዚ ስምዒትን ርድኢትን መሚና እንተፈሊጥናዮም ጥራይ ኢና ዕዉታት ክንከውን ንኽእል። ደስ ዝበለካ ደራፊ ዓሽ እንዳበልካ ትስዕሞ። ደስ ዘይበለካ ከኣ ብጸርፍን ዘለፋን ተጸልሞ። መን ስለ ዝኾንካ ኢኻ ትጸርፍን ትዝልፍን? ንመንከ? ኣብ ስነ ጥበብ ጡጥ ትብል ዓቕሚ ዘይብልካስ በየናይ ሓይሊ ሚዛን ኢኻ ዝባ ትባ ንብል? ሕሰብዎ እሞ፣ ስነ ጥበብ ማሪት ኮይኑ እንተዝጠፍእሲ ብምንታይ ምተቐለስና ነይርና? ነቶም ክሳብ ሰዓት ዝህልው ንክገብሮ ዘይተኣደነ ጻዕርን ሃልክን ዘፍስስ ዘሎ ስነ ጥበባን ሃገርና እንቋዕ ሃለኹም፣ ኩሉ ግዜ ድማ ሃልዉ ኢልና ከነመስግኖም ይግባኣና እዩ። ህልው ስለ ዝኾነ ዶ ኣይኮነን ከነካታዕ ባይታ ፈጢሩልና ዘሎ? ኣብቲ ክብለጠቕ ምትርናዕ ናይ ሓይሊ ጥበብ ድማ ባህርያዊ ደረጃ ከም ልክዕ ከምዚ ኣብ ህይወትና ንገብሮ ቃልሲ ማለት እዩ። ኣብ ዓቕምና፣ ባህርና፣ ባህልና ዝተፈላለዩ። ስነ ጥበብ ከኣ ኣካል ሕብረተሰብ ምዃኑ እዩ ኣሕዋት። ይህናይ ዳ ከመይ ፍልልይ ዘይህሉ? ኣብዚ ኣካልና ክንደይ ፍልልይን ጠባይን ዘለዎ ዓይነት ባህሪ ኢና ቆጺርና ንጓዓዝ ዘለና። ኣብ ምሉእ ሕብረተሰብ ግዳ ከከም ዓቕሙን ቁጽሩን ማለት እዩ። ብሓፈሻ ግን ኣብ ጽቡቕ ደረጃ ዘሎ ስነ ጥበባዊ ምንኣድን ኣብ ዓወት ንምብጻሕ ዝጽዕር ዘሎ ስነ ጥበባዊ ሞራል ምሃብን ምድጋፍን ምቕልልነቱ እዩ ዘርኢ። ይቕሬታ ግበረለይ ሰሌ። ስነ ጥበባዊ ግን እንታይ ማለት እዩ? ስነ ጥበባዊ ማለት ከምዚ ሓደ ክፋል ናይ ኣካልና ማለት እዩ። ኣብ ኣካልና ንእሽተይ ክፋል ምስ ትሓምም፣ ምሉእ ኣካላትና ይሓምምን ይርመስን። ስነ ጥበባዊ እንተ ደኺሙ ከኣ፣ ምሉእ ሕብረተሰብ ይድንቁርን ይዕሹን ማለት እዩ። ስለዚ ስነ ጥበባዊ ማእከልነት ጽፍሒ ዘለዎ ኣብ ጉዕዞ ህይወትና እዩ። ነዊሕ ከይከድና ስነ ጥበባውያን ሃገርና ኣብ ቃልሲ ኤርትራ ዝነበሮም ኣበርክቶ እዚ ኢልካ ዝልካዕ ኣይኮነን። ፍርቂ ሓይሊ ናይቲ ቃልሲ ማለት ናይ ሳውራ ስነ ጥበባውያን ከም ዝነበሩ ስኑድ ታሪኽ። ትኽክል። ናይ ብሓቂ። ኦኬ፣ ጽቡቕ ኣለኻ ሰሌ። መብርሂኻ ድጉፈ እየ። ግን ስነ ጥበብ ከም ቀደሙ ዶ ኣሎ ትብል? ማለት፣ እቲ ሓይሉን ዓቕሚ ርዝነቱን? ያ፣ ከም ቀደሙ እዩ ዘሎ። ሓድሽ ነገር የለን። ንሕና ፍጥረታውያን ኣብ ድግምጋም ዓንኬል ናይ ህይወት እንዲና ንነብር። ኣብቲ ቀደም ዘመን ስነ ጥበብ ሃገርና ልክዕ ከም ዘለዎ ኩነት ከምኡ እዩ ነይሩ። ኣብዚ ሕጂ ኮይና እቶም ዝሓለፉ ስነ ጥበባውያን ሃገርና እከለ ኣቦ ጥበብ እዩ ነይሩ፣ እከሊት ንጥበብ እያ ትሰርሕ ኢልና ንምክሓሎም ዘለና። ጎድኒ ጎድኑ ከኣ ኣብኡ ዝነበረ ሃጓፋትን ዘይቅሩዕ ኣካይዳን ኣይነበረን ማለት ኣይኮነን። እዚ ዘለናዮ ዘመን እውን ልክዕ ከምቲ ዝሓለፈ ኣቤት ዝነበረ ዶ፣ ውሃ ዘበለ ኢልና ንንየተሉ ዘለና። ዘመንና እውን ዘመን ሓልዩ ውሃ ዘበለ ተባሂሉ ክትረኸሉ እዩ። ንዘለኻዮ ህልው ኩነትን ዝተዋህበካ ጸጋ ምምስጋን ዳርጋ ልሙድ ኣይኮነን። ብግዜ ተተኪኡ ምስ ሓለፈ ክተዘንትወሉ እዩ መቐረት ዝበካ። ናይ ሞት ሕቶ ኮይና ዝሓለፍካያ መዓልቲሲ፣ መዓልቲ ሓሊፉ ክተዘንትወላ ከለኻ ሰሓቕ መሊእካ ኢኻ ትዕልል። ግደፎ እባ ሰሌ ሓወይ። ከምዚ ሕጂ እባ ኮይኑ ተራእየኒ እቲ ሸልቂ ህይወት። ግደፍ ደኣ ቴዲ ዓርከይ። ናይ ዝሓለፈስ እንቋዕ ሓለፈ። ከም ወርቂ ኣብ ሓዊ ተፈቲና ክብሉ ሰሚዕና ኢና እሞ፣ እንተ ናትና ግን ከም ምዉታት ናብ ሬሳ ኢና ቀሪብና። ኦኬ ሰሌ ሓውና፣ ከይበዝሓካ ደኣ እምበር ብዙሕ ሕቶታት ምተመለሰልና ነይሩ። ምኽንያቱ ሰሌ ጽቡቕ ኣፍልጦ ዘለካ ኢኻ ትመስል። ኦይ፣ ሕሽ ሓፍተይ። ዘዳ፣ ደሓን ዲኻ? ዋ፣ ኣቲ ሚኩ፣ ንስኺ እንታይ ኢኺ ክትፈልጢ ደሊኺ? ስቕ ኢልኪ እስከ ሄድፎን ኣብ እዝንኺ ጌርኪ ሙዚቃ ስምዒ። ክትፈልጥ ምድላያ ጥራይ እኹልኒ። ቀጽሊ ሚኩ ሓፍተይ። ኦኬ፣ የቐንየለይ ወደይ ሰሌ ሓወይ። እምበር እዚኦምሲ ከምዛ ትሪኦም ዘለኻ እዮም። እንታይ ክሓተካ ደልየ መስለካ ሰሌ? ኣብ ስደት ዝፈሪ ዘለዉ ስነ ጥበባዊ ፍርያት፣ ማለት ደርፊ፣ ከመይ ትርእዮ? ኣብ ስደት ዘለዉ ስነ ጥበባውያን ሃገርና ኸ ከመይ ትገልጾ? ደረጃ ብቕዓቶም ኮነ ኣብ ስነ ምግባር ዘለዎም ዕቤት ከመይ ትርእዮ? ከምኡ እውን ፍርያቶም ናይ ውሽጢ ሓይሊ ዶ ትብል ዋላስ ናይ ገንዘብ ደገፍ? ሓቂ እያ ሰሌ ሓውና፣ ክምለስ ዘለዎ ሕቶታት እዩ። ኣብ ስደት ዘሎ ደርፊ ዶ በልኩም? እቲ ደርፊ ወጽእ ጊሓት ጊሓት፣ እቶም ሰማዕቱ ድማ ሽሕ ወሽሓት። ሰሌ፣ ከመይ እያ እዚኣ ጊሓት ወሽሓት? ሰሚዕኩም ኣለኹም ኣሕዋት። ስደት ንኹሉ እኳ ጥዑም እንተዘይኮነ፣ ንስነ ጥበባዊ ግን እቲ ዝኸፍአን ዝመረረን እዩ። ሓደ ስነ ጥበባዊ ኣብ ሃገሩ ወይ ኣብ ዓዱ እዩ ክዓብን ክኸብርን ዝኽእል። ከምዚ ንሪኦ ዘለና ግን ብኣንጻሩ እኮ ተገምጠል ኮይኑ። ኣብ ስደት ዘሎ ስነ ጥበባዊ ክንብል ከለና ግን እታ ስነ ጥበብ ትብል ዓባይ ሓረግ ከይዝንጠለና መታን ነዛ ሕቶ ንስገራ። እምበርከስ ንማስትሬት፣ ኢንጂነር፣ ዶክተር ክኸውን ንደገ ዝተሰደደ እምበር ስነ ጥበባዊ ክኸውን ኢሉ ንደገ ዝወጸ ሰብ ኣይረኣና ኣይሰማዕናን። ኩሉ ሞያ ንዕቤት ናትካ ከውጸካ ይኽእል እዩ። እንተ ናይ ስነ ጥበብ ሞያ ግን ካብ ሃገርካ ፈልቀት ከም ዘይትብል እዩ ዝገብረካ። እዞም ናይ ሎሚ ደረፎ ግና በዞም ናይ ሎሚ ሰማዑ ስለ ዝዕብለል ኣብ ሰሌዳ ሚዛን ኣውሪድካ እዚ ኢልካ ክትልክዖ ኣየድፍረካን እዩ። ምኽንያቱ ሓውለይ ተኾይኑ ብልጭ ኢሉ ዝጠፍእ ቃንጥሻዊ ዕድመ ስለ ዘለዎ። እቲ ደረጃ ንቕሓት ንደረጃ ስነ ጥበብ እኳ ዘይጸሉ እንተኾነ፣ ከምቲ ንመሰታ መሰታ ዘድልዮ ግን ንደርፊ እውን ሰነት፣ መዘና፣ ዕድመ ወይ ድማ ግዜ ከድልዮ ግድን እዩ። እቶም ንሰምዖ ከኣ ምስቲ ናቶም ትሪም ትሪም ተዛኒቕና ምስኦም ለለ ጭጭ ንብል ኣለና። እታ ናይ ውሽጢ ሓይሊ ዶ ወይስ ናይ ደገ ደገፍ ትብል ግን ካብ ክልቲኤን ነጻ እያ። ከመይ ማለት? ማለት ንምንታይ ደኣ? ያ፣ እቲ ጸገም ስራሕ ኣልቦነት ዘምጽኦ ጸቕጢ እዩ። ንሙያ ክመሃር ኢሎም ኣይወጹን። ሙያ ካብ ዘየለ ድማ ስራሕ የለን። ኣብ ገዛ ኢኻ ትውዕል፣ ነተን ዝተዋሃብካየን ቁሩብ ቁራቦ እናለቐምካ። ኣብ ገዛ ተዓጺኻ ከኣ ነተን ክትሰምዐን ትውዕል ደርፊ ሽዑ ንሽዑ ትሽምድደን እሞ ሽዑ ደራፊ ዝኾንካ መስለካ። በተን ዝተዋሃብካየን ቁሩብ ቁራቦ መቑነን ከኣ ነታ ጨለዳ ክንሳ ደርፊ እያ ትብላ ስራሕካ በየን ተካውና። ሙያ ኮነ ንቕሓት ኣብ ስደት ዘሎ ስነ ጥበባዊ ከኣ ኣብዚኣ እያ ትጅምር። ኣብኣ ከኣ ትውድእ። ኦየ፣ ጉዳም ብሄራ። እታ ስነ ምግባር ትብል ገሳጺት ሓረግ ግን ዝርጋሐ ዘለዋ ብምዃና ንኹልና ብሄረሰባት እያ ተጥቅዕ። ንዖም ጥራይ ጸላዊት ኣይኮነትን። ብዝኾነ ኣሕዋት፣ ዕላልኩም ብጣዕሚ ደስ ዝብልን ቁም ነገረኛን እዩ። ግን ዘይተርፍ ንእሽተይ ስራሕ ስለ ዘላትኒ እንዳፈተኹም ገድፈኩም። ቀጻሊ ንራኸብ ንኾን መተል። ኦኬ፣ ሰላ ሓውና፣ ዳሕርካ ኣብ ቅድሚ ስራሕ ኣይትጽናሕ እንዲ ዝበሃል፣ ብዝኾነ ስለቲ ልቦናኻን ሰፊሕ መብርሂኻን ግን ብጣዕሚ እየ ዘመስግነካ። ሳላ ዝመጻኻስ ነዚኦም ከማን ኣፎም ኣትሒዝካልና፣ ኣብ ማይ ዝኣተወት ኣንጭዋ ጌርካዮም። ብዝኾነ ኣይትጥፋኣና ኢኻ፣ ጽቡቕ ሌላኻ ግበረልና። ሕራይ በሉ። ኦኬ፣ የቐንየልና። እሺ።